መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብሰለሙን በርሀ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና። ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። እዚ ብኣጋጣሚ መበል 20 ዓመት መኸተምታ ወራራት ወያነ ዝቐርብ ዘሎ ጽሑፍ እዚ ኣብ መጽሓፍ መኸተ ዛንታታት ተመክሮ ገድሊ ቅጺ 9 ከም መእተዊ ዝሰፈረ ኮይኑ፣ ታሪኻዊ ድሕረ ባይታ ዝምድና ህዝባዊ ግንባር ሓርነት ኤርትራን ተቓወምቲ ውድባት ኢትዮጵያን ኣብ እዋን ብረታዊ ቃልሲ ብምድህሳስ፣ ንኣመዓባብላ መስርሕን ኣፈጻጽማን ኲናት ኤርትራን ኢትዮጵያን 1998 ክሳብ 2020 ዝትርኽ እዩ። ሓምሻይ ክፋል ይስዕብ። ድሕሪ ናጽነት ኤርትራ። ህዝባዊ ግንባር ሓርነት ኤርትራ ድሕሪ እቲ ብነዊሕ ኲናትን ክቡር መስዋእትን ብኣንጸባራቒ ወተሃደራዊ ዓወት ዝተዛዘመ ቃልሲ ህዝቢ ኤርትራ ናጽነትን ውድቀት ስርዓት ደርግን፣ ክሳብ እቲ ልኡላውነት ኤርትራ ብህዝባዊ ሪፈረንዱም ዕላዊ ዝኾነሉ 1993 ኣብ ዝነበረ ግዜ፣ ኣብ መንጎ ህዝብታት ኤርትራን ኢትዮጵያን ብገዛእቲ ዝተፈጥረ ቅርሕንቲ ተሰጊሩ፣ ሓድሽን ሰላማውን ናይ ምትሕግጋዝ ምዕራፍ ንምኽፋት ጻዕርታቱ ቀጸሎ። ኣብኡ ከይተሓጽረ እውን ኣብ ውሽጢ ኢትዮጵያ፣ ዋላ እኳ ውሽጣዊ ጉዳይ ኢትዮጵያ ብቐንዱ ንኢትዮጵያውያን ዝምልከትን ባዕሎም ዝውስንዎን እንተነበረ፣ ህዝባዊ ግንባር በቲ ዝነበሮ ጽልዋን ምስ ኩሎም ተቓለስቲ ሓይልታት ብዝነበሮ ናይ ቃልሲ ምሕዝነትን፣ ኣብታ ሃገር ወያነን ካልኦት ተቓወምቲ ሓይልታትን ዝሳተፍዎ መሰጋገሪ መንግስቲ ኣብ ምቋም ዝገበሮ ምድግጋፍ ቀሊል ኣይነበረን። ናይቲ ሽዑ ዝቖመ መሰጋገሪ መንግስቲ ኣቃውማ ኣብ ናይ ሰነ 1991 ኣኼባ ሰንዓፈ ከም ዝረቐቐ ዝፍለጥ እዩ። ነቲ ኣኼባ ዘአንገደት ሆቴል ሰንዓፈ ወያነ ኣብ እቲ ግዜ ወራር ደይ መደይ ኢሉ የዕንይዋ እዩ። ብዘይካዚ ህዝባዊ ግንባር ኣብ ኣዲስ ኣበባ ኣብ ዝተኻየደ ብዙሓት ፖለቲካውያን ሓይልታትን ፍሉጣት ውልቀ ሰባትን ዝተረኽብሉ ኮንፈረንስ ብምስታፍ፣ ኣብ ኢትዮጵያ ርግኣትን ስኽነትን ንምርግጋጽ ኣብ ዝካየድ ዝነበረ ፖለቲካዊ ጻዕርታት እጃሙ ኣበርኪቱ እዩ። ኤርትራውያን ነበርቲ ኢትዮጵያ እውን ነቲ መንጎ ተጋደልቲ ኤርትራን ትግራይን ካልኦት ተቓወምቲ ኢትዮጵያን ብሓባራዊ ስራሕን መስዋእትን ዝተፈጥረ ናይ ቃልሲ ምሕዝነት ንምድንፋዕን ኣብ ኢትዮጵያ ምርግጋእ ንምምጻእን ኣብነት ተጋደልቲ ህዝባዊ ግንባር ብምስዓብ፣ እቲ ስርዓት ክሳብ እግሩ ደልዲሉ ዝረግጽ ኣብቲ ዝቖመ ኮሚተታት ሰላምን ምርግጋእን፣ ማለት ሰላምና መረጋጋት፣ ብምጽንባር ብኹሉ መዳይ ተሓጋጊዞምን ዘይነዓቕ ፋይናንሳዊ ደገፋት ኣበርኪቶምን እዮም። ኤርትራ ኣብ 1993 ብመንገዲ እቲ ህዝቢ ኤርትራ መሰል ርእሰ ውሳንኡ ዘረጋገጸሉ ህዝባዊ ረፈረንዱም ልኡላውነታ ብዕሊ ድሕሪ ምርግጋጻ፣ ኣብ ኣስመራ ኣብ ዝተኻየደ ጽምብል ናጽነት ኤርትራ፣ ኣቦ ወንበር ህወሓትን ኢህወደግን ፕሬዝደንት ኢትዮጵያን መለስ ዜናዊ ኣብ ኣስመራ ተረኺቡ ኣብ ዘስምዖ ቃል፣ ንህዝቢ ኤርትራ እንቋዕ ሓጎሰካ ድሕሪ ምባል፣ ገዛእቲ ኢትዮጵያ ኣብ ልዕሊ ህዝቢ ኤርትራ ዘውረድዎ በደል ብዙሕ ምዃኑ ጠቒሱ፣ ቁስሊ ከም ዘለኩም እፈልጥ እየ፣ ቁስልኹም ኣይትሕኸኹ ክብል ተማሕጸነ። ኣብተን ቀዳሞት ክልተ ዓመታት ናጽነት ኤርትራ፣ ዋና ጸሓፊ ህዝባዊ ግንባር ተጋዳላይ ኢሳያስ ኣፈወርቂ ምስ ሰበ ስልጣን ኢትዮጵያ ንምምኽኻር ናብ ኣዲስ ኣበባ ይመላለስ ነይሩ እዩ። ወግዓዊ ምብጻሕ ዝፈጸመሉ ግን ድሕሪ ሪፈረንዱም ካብ 25 ክሳብ 30 ሓምለ 1993 ነበረ። ኣብዚ ምብጻሕ እዚ ኣብ መንጎ መንግስቲ ኤርትራን መሰጋገሪ መንግስቲ ኢትዮጵያን ኣብ ብዙሕ መዳያት ብሓባር ንምስራሕ ሰፊሕ ናይ ምትሕግጋዝ ስምምዓት ተፈረመ። መንግስቲ ኤርትራ ኣብ መንጎ ክልቲኡ ኣሕዋት ህዝብታት ዘሎ ታሪኻውን ሕውነታውን ዝምድና ኣብ ግምት ብምእታው፣ እቲ ካብ ዕለተ ናጽነት ኤርትራ ጀሚሩ ንኢትዮጵያ ነጻ ኣገልግሎት ክህብ ዝጀመረ ወደባት ባጽዕን ዓሰብን ንኢትዮጵያ ክፉት ኮይኑ ክቕጽል ምዃኑ ደጊሙ ብወግዒ ኣፍለጠ። በዚ ድማ ዝሓለፈ ጸሊም ታሪኽ ተዓጽዩ ናብ ሓድሽ መድረኽ ዘሰጋግር ባብ ተራሕወ። እዚ ናይ ኲናት ምዕራፍ ዓጺኻ ሰናይ ጉርብትናን ኩሉ ሸነኻዊ ምትሕግጋዝን ንምምስራት ዝተበጽሐ ስምምዓት ንኻልኦት እውን ኣርኣያ ክኸውን ተስፋ ዝተነብረሉ ኣብ ግዜኡ ኣዝዩ ኣወንታዊ ፖለቲካዊ ምዕባለ ኣብ ዞባና ነበረ። ዳቆረርናይና ኣብሪቕናዮ ወርቃዊ ኣውሊዕና፣ ዳነደድናይና ኾሊዕናዮ ኣብ ሓዊ ኣቲና። ኢትዮጵያ ኣብ ዘበነ ስልጣን ወያነ። ህወሓት ኣብ ፈለማ መድረኽ ናይ ቃልሲ ዕላማና ናጻ ሪፓብሊክ ትግራይ ምምስራት እዩ ኢሉ ኣብ ወግዓዊ ማኒፌስቶ ናይ 1976 ማለት ማኒፌስቶ 68 ዘስፈሮ ዕላማ ብብዙሓት ወገናት ስለ ዝተነጽገ ምስ ግዜ ናብ ምኽባር ብሄራዊ መሰል ርእሰ ውሳነ ህዝቢ ትግራይ ክሳብ ምንጻል ከም ዝቐየሮ ኣቐዲሙ ተጠቒሱ እዩ። ይኹን እምበር ብግብርስ ኣብቲ ማኒፌስቶ ዝተንጸባረቐ ኣተሓሳስባ ኣብ ዝተፈላለየ መድረኻት ናይቲ ቃልሲ በጨቕ ይብል ነበረ። እዚ ኣካይዳ እዚ መሪሕነት ወያነ ኣብ ሙሉእ ጉዕዝኡ ዝተደባለቐን ዘይንጹርን ማንታ ኣተሓሳስባ ሒዙ ንክኸይድ ዝደረኸ ውሽጣዊ ዛዕባ ነበረ። መሪሕነት ወያነ ኣብ ኢትዮጵያ ተቐባልነት ንክረክብ ካብ ዝተኸተሎ ሜላታት ሓደ ንኻልኦት ብሄራት ኢትዮጵያ ክውክላ ስርሓቱ ዝኾና ውድባት ብምስሉ ምፍጣር እዩ ነይሩ። በዚ ድማ ብቐንዱ ብብሄረ ኣምሓራ ዝቖመ ሕብረ ብሄራዊ ውድብ ማለት ዲሞክራሲያዊ ምንቅስቓስ ህዝብታት ኢትዮጵያ ኢህደን፣ ህዝቢ ኦሮሞ ካብ ነዊሕ ዝጸንሐ ታሪኻዊ ውድብ ማለት ግንባር ሓርነት ኦሮሞ እናሃለዎ ካልእ ንኦሮሞ ዝውክል ኣብ ኤርትራን ኢትዮጵያን ብዝተማረኹ ወተሃደራት ዝተመስረተ ዲሞክራሲያዊ ውድብ ህዝቢ ኦሮሞ ኦህዴድ ብምቋም ከምኡውን ኣብ ኲናት ኤርትራን ኢትዮጵያን ዝተማረኹ መኮንናት ደርግ ዝሓቖፈ ሓደ ንእሽቶ ውድብ ብምፍጣር ኣብ 1990 ኢህወደግ ዝተሰምየ ስሙር ግንባር መስረተ። በዚ ሜላ እዚ ወያነ ማለት ኢህወደግ ነቲ ብወተሃደራዊ ሓይሊ ዝጨበጦ መንበረ ስልጣን ኣዲስ ኣበባ ሕጋውነት ንምልባስ ኣብ 1991 ነዘን ውድባት እዚኣተንን ንግንባር ሓርነት ኦሮሞን ማለት ኦነግ ክሳብ 1993 ምዃኑ እዩ፣ ከምኡ እውን ካልኦት ፖለቲካዊ ውድባት ዝሓቖፈ መሰጋገሪ መንግስቲ መስረተ። ጸኒሑ እውን ንህዝብታት ደቡብ ዝውክል ውድብ ደኢህዴን ብምፍጣር ኣካል ኢህወደግ ገበሮ። ወያነ ኣብ ካልኦት ከባቢታት ኢትዮጵያ እውን ጋምቤላ፣ ዓፈር፣ ሃረር፣ ቤንሻንጉል ጉሙዝ፣ ሶማል ወዘተ ተምሳል ወያነ ዝሓዛ መሓዙት ዝብለን ካልኦት ፖለቲካዊ ውድባት እናቖመ ንኢህወደግ ወካሊ ኩለን ብሄራትን ብሄረሰባትን ኢትዮጵያ ከምስሎ ዝኽእል ውዳበታት ኣስፍሖ። ወያነ ስልጣን ምስ ጨበጠ ዝወሰዶ ስጉምታት ምስ እንዕዘብ ነቲ ኣብ ማኒፌስቶ 68 ኣስፊርዎ ዝነበረ ዕላማታት ዘንጸባርቕ ኮይኑ ንረኽቦ። እዞም ዝስዕቡ ነጥብታት ጭቡጣት መርኣያታት እዮም። ወያነ ወይ ኢህወደግ ዘጽደቖ ሓድሽ ሕጊ መንግስቲ ኢትዮጵያ ኣብ ዓንቀጽ 39 መሰል ርእሰ ውሳነ ብሄራት ክሳብ ምንጻል ብሕገ መንግስቲ ዝተኸብረ እዩ ይብል። ወያነ ዝጸንሐ ምምሕዳራዊ ኣቃውማ ቀይሩ ብሄራትን ቋንቋታትን መሰረት ዝገበረ ምምሕዳር ክልላት ምቋሙ ናይታ ኣብ ማኒፌስቶ 68 ዝተሓልመት ዓባይ ትግራይ እምነ መሰረት ዘንበረ እዩ ነይሩ። በዚ ድማ ምስ ዳግመ ምሕንጻጽ ዶብ ክልላት ኢትዮጵያ ዶብ ክልል ትግራይ ንሸነኽ ደቡብ ክሳብ ራያ ኣላማጣ ማለት ክፍለ ሃገር ወሎ ተመጢጡ፣ ብምዕራብ ሸነኽ ሑመራ ኸኣ ንወልቃይት፣ ጸለምትን ጸጌደን ኣብ ሕቑፉ ኣጠቓለለ። ብምስምስ ዶባዊ ምስሕሓብ ካብ ኤርትራ ክጉበጥ ዝተሓስበ መሬት ደኣ ተሪፉ እምበር፣ እቲ ኣብ ማኒፌስቶ 68 ዝተንጸባረቐ ናይ ምስፍሕፋሕ ሓሳብ ብግብሪ ተሃቂኑ እዩ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና፣ ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። ዋዜማ ወራር። ካብ 1991 ክሳብ 1996 ኣብ ዝነበረ መድረኽ፣ ብደረጃ ላዕለዎት ኣካላት መንግስታት ኤርትራን ኢትዮጵያን ብተዛማዲ ናይ ምርድዳእ መንፈስ ዝረኣየሉ ዝነበረ መድረኽ እዩ። ኣብ 1993 ረፈረንዱም ተኻይዱ፣ ኤርትራ ልኡላዊት ሃገር ድሕሪ ምዃና፣ ነቲ ብልማድ ዝፍለጥ ዶባት ክልቲኤን ሃገራት ብመሰረት መግዛእታዊ ውዕላት ዳግም ምንጻሩን ምርግጋጹን የድሊ እኳ እንተነበረ፣ ምስቲ እናሰፍሐ ዝኸይድ ዝነበረ ኩልንትናዊ ዝምድናን ምትሕብባርን ክልቲኤን ሃገራትን ህዝብታትን፣ ብወገን መንግስቲ ኤርትራ ጉዳይ ምንጻር ዶባት ቀዳምነት ኣይተዋህቦን። መንግስቲ ኤርትራ ዶባት ኣብ ዘድሊ እዋን ብመሰረት መግዛእታዊ ውዕላት ክምልከት ከም ዝኽእል ኣብ ግምት ብምእታው፣ ከም ህጹጽ ኣከራኻርን ኣሻቓልን ጉዳይ ይርእዮ ኣይነበረን። በዚ ድማ እቲ ወያነ ኣብ መፋርቕ 1980ታት ኣልዒልዎ ዝነበረ እሞ፣ ናብ ጎንጺ ከየምርሕ ብወገን ህዝባዊ ግንባር ብዓቃል መንፈስ ዝተተሓሓዞ ዋንነት ባድማን ከባቢኡን ምስ ሓፈሻዊ ናይ ዶባት ምንጻር ክረአ ብዝብል ሓሳብ ውንዙፍ ጉዳይ ኮይኑ ይቕጽል ነበረ። ጉዳይ ምንጻር ዶባት ቀልጢፉ ዘይምትግባሩ፣ ኣብ ክልል ትግራይ ዝነበሩ ኣመሓደርትን ካድረታትን ወያነ ነቲ ፍሉጥ መግዛእታዊ ዶባት ሰጊሮም ካብ ሕጊ ወጻኢ ሰፊሮሞ ዝነበሩ ባድማን ከባቢኣን ከም ግዝኣቶም ከውሕስዎ ጥራይ ዘይኮነ፣ ካልእ ተወሳኺ መሬት ክውስኹ ይደፋፍኦም ነበረ። በዚ ድማ ብላዕለዎት መራሕቲ ክልቲኦም መንግስታት ነቲ ኣብ መንጎ ክልቲኤን ሃገራት ሰፊኑ ዝነበረ ሰላምን ጥዑይ ዝምድናን ትስፉው መጻኢኡን ዝእምት መግለጺታት ኣብ ዝወሃበሉ ዝነበረ ግዜ፣ ኣብ ባይታ ብፍላይ ኣብ ክልል ትግራይ ኣመሓደርትን ካድረታትን ወያነ ካብ 1993 ድሕሪ ረፈረንዶም ጀሚሮም ናብ ምስሕሓብን ረጽምን ዘምርሕ፣ ነቶም ኣብ ዶባት ዝነብሩ ብዙሕ ባህላውን ማሕበረ ቁጠባውን ርክባት ዝነበሮም ህዝቢ ክልቲኤን ሃገራት ዘቀራሕን ተግባራት ይፍጽሙ ነበሩ። ልሙዕ መሬት እናጠረርካ፣ ማለት እናመንዛዕካ፣ ብሰላሕታዊ ኣገባብ ነቲ ፍሉጥ ኣህጉራዊ ዶብ ዝቕይር ኩነት ኣብ ባይታ ምፍጣር፣ ምምሕዳር ክልል ትግራይ ካብቲ ግዜ እቲ ጀሚሩ ብመደብ ዝተተሓሓዞ ስራሕ ነበረ። ናይቲ ግዜ እቲ ዝተፈላለዩ ሰነዳት ብምውካስ፣ ግጭት ኤርትራን ኢትዮጵያን ቅድሚ ግንቦት ዝነበረ ኩነታት ብዝብል ኣርእስቲ ኣብ ጋዜጣ ሓዳስ ኤርትራ 31 ጥቅምቲ 1998 ዝሰፈረ ጽሑፍ፣ ነቲ ኣብ ባይታ ዝነበረ ኩነታት ብዝርዝር የብርህ። እዚ ዓንቀጽ እዚ፣ ማለት ጋዜጣ ሓዳስ ኤርትራ 31 ጥቅምቲ 1998፣ ሓለፍቲ ስርዓት ወያነ ኣብ ባይታ ዝፍጽምዎ ዝነበሩ ናይ ዓሎቕ ተግባራት እናበዝሐን እናጸዓቐን ከይዱ፣ ኣብ ከባቢ ዶባት ኣብ ልዕሊ ዝነበረ ህዝቢ ጸገማት ክፈጥርን ከም ሳዕቤኑ ካብ ህዝቢ ጥርዓናት ክመጽእን ምስ ጀመረ፣ ኣብ መንጎ ወከልቲ ህዝባዊ ግንባርን ህወሓትን ብ10 ሕዳር 1993 ነቲ ጸገም ንምፍታሕ ፋልማይ ርክብ ከም ዝተኻየደ ይገልጽ። ብድሕሪ እዚ እውን ካብ 20 ክሳብ 21 ሕዳር 1994 ኣብ ኣዲስ ኣበባ፣ ብ27 ግንቦት 1995 ኣብ ኣዲስ ኣበባ፣ ካብ 15 ክሳብ 16 ሓምለ 1995 ኣብ ኣስመራ፣ ብ14 ሕዳር 1995 ኣብ ምጽዋዕ፣ ብ9 መጋቢት 1996 ኣብ ኣዲስ ኣበባ ብኣጠቓላሊ ሽዱሽተ ርክባት ተኻይዶም። ኣብዚ ርክባት እዚ ላዕለዎት ሰበ ስልጣን ወያነ ነቲ ኣብ ዶባት ዝነበረ ጸገም ብዙሕ ከም ዘይፈልጥዎ ኮይኖም ይቐርቡ ነበሩ። በዚ ድማ እቲ ሽግር ብታሕተዎት ኣመሓደርቲ ወይ በቲ ህዝቢ ንሓድሕዱ ዝፍጠር ዘሎ መሲሉ ይረአ ነበረ። ኣብዚ ዝተጠቕሰ ተኸታታሊ ርክባት ኣብ ዶባት ዘሎ ጸገማት ካልእ ኣሉታዊ ሳዕቤን ከየኸተለ ብኣጋ ንምእላዩ ነቲ ጉዳይ ዝከታተል ኮሚተ ክምስረት፣ ኣባላት ናይዛ ኮሚተ ኣብ ነፍሲ ወከፍ ወርሕን ፈረቓን ኣብ ዶባት ብዛዕባ ዘሎ ኩነታት በብወገኖም መጽናዕቲ እናካየዱ ጸብጻባቶም ከቕርቡ፣ ኣገዳሲ ብዝኾነሉ እዋን ከኣ ብላዕለዎት ሓለፍቲ ክልቲኡ ውድባት ዘተ ክግበረሉ ኣብ ስምምዕ ተበጺሑ ነበረ። እንተኾነ ኣብዚ ርክባት እዚ ብዛዕባ ምሕንጻጽ ዶባት ዝተዘርበ ኮነ ዝተታሕዘ ጭቡጥ መደብ ኣይነበረን። በቲ ዝተበጽሐ ስምምዕ መሰረት ግን ብኣመሓዳሪ ዞባ ጋሽ ባርካን ኣመሓዳሪ ምዕራባዊ ትግራይን ዝተመዘዘት ኮሚተ ቆመት። እዚ ርክባት እዚ እናተኻየደ ሓለፍትን ካድረታትን ክልል ትግራይ ኣብ ውሽጢ መሬት ትግራይ ዝቕመጡ ዝነበሩ ኤርትራውያን እናሰጎጉ ዶብ ሰጊሮም እውን ቀስ ብቐስ ንኤርትራውያን ካብ ቦትኦም እናፈናቐሉ መሬት ናይ ምምንዛዕ ሰላሕታዊ ተግባሮም ኣየቋረጽዎን። እኳ ደኣ እቲ ዓመጽ ዝያዳ እናገሃድዎ ይኸዱ ነበሩ። ብፍላይ ኣብ 1996 ኣብ ምዕራብ ኤርትራ ኣብ ከባቢ ዶባት ንዝቕመጡ ኤርትራውያን ግራውቶም ከይሓርሱ ብምኽልካል ኣብ ጸጽባሕ ኣእማን ብምጭራሕ እዚ መሬት እዚ ተጠሪሩ እዩ እናበሉ ንብዙሓት ካብ ገዛእ ናይ ሕርሻ መሬቶምን ዓድታቶምን ክሳጎጉን ክከላበቱን ተራእዩ። በዚ ድማ እቶም ግዳይ ናይዚ ስውር ምስፍሕፋሕ እዚ ዝኾኑ ኣብ ከባቢ ዶባት ዝነብሩ ኤርትራውያን ጥርዓኖም ናብ መንግስቲ ኤርትራ ኣምሪሮም ኣቕረቡ። መንግስቲ ኤርትራ ክሳብ ሽዑ እቲ ዓመጽ ብታሕተዎት ናይ ከባቢ ምምሕዳራትን ሓለፍትን ከም ዝፍጸም ዘሎ ደኣ እምበር በቲ መንግስቲ ተባሪኹ ዝውሰድ ዘሎ ስጉምቲ ገይሩ ክወስዶ ኣይጸንሐን። ካብዚ ግዜ እዚ ንደሓር ግን ኣብ ልዕሊ ህዝቢ ዝበጽሕ በደላት እናጸዓቐን እናኸበደን ስለ ዝኸደ መንግስቲ ኤርትራ ብዕቱብ ክርእዮ ግድነት ኮኖ። በዚ ድማ ነቲ ጸገም ንምፍታሕ ካብ 20 ክሳብ 22 ሚያዝያ 1997 ምክትል ፕሬዚዳንት ክልል ትግራይን ምክትል ኣመሓዳሪ ዞባ ጋሽ ባርካን ዝተረኽብዎ ብደረጃ ዞባ ጋሽ ባርካን ምዕራብ ትግራይን ኣብ ሽረ እንዳስላሰ ርክብ ተኻየደ። ኣብዚ ኣኼባ እዚ ብደረጃ ክልቲኤን ዞባታት ዝቖመት ሓበራዊት ኮሚተ ብህዝቢ ዝቐርብ ዝነበረ ጥርዓናት ክትምርምር፣ ኣብ ትሕቲ እዛ ኮሚተ እዚኣ ብንኡስ ዞባን ብወረዳን ደረጃ ካልእ ኮሚተ ቆይማ ኣብ ከባቢ ሻምብቆ ላዕላይን ታሕታይን ጋሽ ዘሎ ኩነታት ኣጽኒዓ ናብታ ብዞባ ደረጃ ዝቖመት ኮሚተ ጸብጻብ ከተቕርብ ኣብ ምርድዳእ ተበጽሐ። በዚ ስምምዕ እዚ መሰረት ካብ 8 ክሳብ 9 ግንቦት 1997 ኣብ ሻምብቆ ኣብ ዝተኻየደ ኣኼባ ሸውዓተ ዝኣባላታ ኮሚተ ማለት ሰለስተ ካብ ትግራይ ኣርባዕተ ካብ ኤርትራ ቆመት። እዚ ከምዚ ኢሉ እንከሎ ዕጡቓት ሓይልታት ትግራይ ኣብ ልዕሊ ህዝቢ ዝፍጽምዎ ግፍዕታት እናወሰኸ ይኸይድ ነበረ። ኣብ ከባቢ ዶባት ዝነብር ህዝቢ ኣንጸርጺሩ ክርሕቐሎም ንብዙሓት ኤርትራውያን ዝተፈላለየ ምኽንያታት ፈጢሮም እናኣሰሩን ብገንዘብ ኣኽቢዶም እናቐጽዑን ኣከላበትዎም። ብ25 ግንቦት 1997 ንኣብነት ዕጡቓት ትግራይ ናብ ደንበ ሸቃ ማለት ዓዲ ተኽላይ ብምእታው ንብረት ናይቶም ደቂ ዓዲ ዘሪፎም ወሰዱ። እዚ እንዳኾነ እቲ ኣብ ኣኼባ ሻምብቆ ዝቖመት ኮሚተ ካብ ገዛ ሸሪፍ ክሳብ ዓዲ ተኽላይ ንኣስታት 40 ኪሎ ሜተር ኣብ ዝዝርጋሕ ከባቢ ዝነበረ ኩነታት ዘይራ ብምዕዛብ ብታሕተዎት ሓለፍትን ካድረታትን ክልል ትግራይ ካብ ሕጊ ኣገባብን ወጻኢ ዝተኻየደ ምጥራር መሬት ምስ ተመልከተት ኣብታ ኮሚተ ዝነበሩ ወከልቲ ኤርትራ እቲ ተግባር ልክዕ ከም ዘይኮነ ዶብ ናይ ምድራት ሓላፍነት ናይ መንግስታት ኤርትራን ኢትዮጵያን እምበር ናይ ዝኾነ ካልእ ታሕተዋይ ኣመሓዳሪ ወይ ዕጡቓት ሓላፍነት ከም ዘይኮነ ብምግላጽ ተሪር ተቃውሞኦም ኣስምዑ። እቶም ካብ ትግራይ ዝተወከሉ ኣባላት ናይታ ኮሚተ ግዳ ነቶም ናይ ኤርትራ ወከልቲ ናብዚ ዘምጻእናኩም እቲ ጠሪርናዮ ዘለና መሬት ከነርእየኩም እሞ ዜጋታትኩም ካብዚ መስመር እዚ ከይሓልፉ ክትሕብሮም ጥራይ እዩ ኢሎም ብንዕቐት መለሱሎም። ኣባላት ናይዛ ኮሚተ እዚኣ ብምምሕዳር ክልል ትግራይ ብፍላጥ ዝተወከሉ ኣብቲ ናይ ምጥራር ስጉምቲ ቀንዲ ተዋሳእቲ ዝነበሩ ሰባት እዮም። ድሕሪ እዚ ወከልቲ ኤርትራ ናብታ ላዕለወይቲ ኮሚተ ጸብጻቦምን ዝስዕብ እማመታቶምን ኣቕረቡ። ተቐማጦ ገዛ ሸሪፍን ደንበ ጨዓን ካልእ ኣብቲ ከባቢ ዝርከባ ዓድታትን እቲ ጉዳይ ፍታሕ ክሳብ ዝርከበሉ ኣብ ዘዘለውዎ ክጸንሑ፣ ናይ ኤርትራ ሓይልታት ኣብቲ ከባቢ እናተንቀሳቐሱ ጸጥታ ኣብ ዘኽብሩሉ ዕንቅፋት ከይፍጠረሎም፣ ክልል ትግራይ ዝተጠረረ መሬት ሓሊፍኩም እናበለ ኣብ ልዕሊ ኤርትራውያን ዝብይኖ ናይ ገንዘብን ማእሰርትን መቕጻዕቲ ብቕጽበት ከቋርጽ፣ ሓሳቦም ብናጻ ኣብ ልዕሊ ዝገልጹ ዓበይቲ ዓዲ ተጽዕኖ ከይግበር፣ እታ ንኡስ ኮሚተ ኣብ ዝቐልጠፈ ግዜ ተራኺባ ብዝተኻእለ መጠን ናይ ፍታሕ እማመ ከተቕርብ። ወከልቲ ክልል ትግራይ ድማ እዚ ዝስዕብ እማመታት ኣቕረቡ። ኣብቲ ዝተጠረረ ከባቢ ዝኾነ ዕጡቕ ናይ ኤርትራ ከይኣቱ፣ እዚ እንድሕር ኮይኑ ተኹሲ እውን ክኽፈት ስለ ዝኽእል ዕጥቆም ከም ዘውርዱ ክግበር ምዃኑ፣ ተቐማጦ ገዛ ሸሪፍን ደንበ ጨዓን ኣብ ዝቐልጠፈ ግዜ ካብቲ ከባቢ ክወጹ፣ ካብ ሕጂ ንደሓር ከኣ መሬት ከይሓርሱ ወይ ገዛ ከይሰርሑ። ወከልቲ ክልቲኦም ወገናት እማመታቶም ናብ ላዕለዋይ ኮሚተ ድሕሪ ምቕራቦም፣ ብድሕሪኡ ን22 ሰነ 1997 ኣብ ሽራሮ ኣኼባ ክካየድ ቆጸራ ተታሒዙ እኳ እንተነበረ፣ ኣባላት ናይታ ንኡስ ኮሚተ ኣብ መቐለ ካልእ ኣኼባ ኣለና ብዝብል ምስምስ ኣብ ዕለት ቆጸራ ኣይተረኽቡን። ብድሕሪኡ እውን ቆጸራታት ንምሓዝ ብዙሕ ተፈቲኑ፣ ወከልቲ ትግራይ ዝተፈላለየ ምኽንያታት እናቕረቡ ከም ዘይጥዕሞም ብምግላጽ ደይ መደይ ኢሎም ነቲ ግዜ ኣናውሕዎ። ኣብ ውሽጢ ከምዚ ዝኣመሰለ ቆጸራታት ናይ ምስግጋር እዋን ከኣ ኣብ ውሽጢ እቲ ብትግራይ ዝተጠረረ ቦታታት ዝነበራ ዓድታት ኤርትራ ብፖሊስ ክልል ትግራይን ዕጡቓት ናይቲ ከባብን ቀጻሊ ግፍዕታት ይወርደን ነበረ። ብ2 ሓምለ 1997 ንኣብነት ፖሊስ ትግራይ ንተቐማጦ ደንበ ጨዓ ካብ ምሕራስ ከልኪሎም ካብ ወደቢ ዝተባህለ ቦትኦም ክለቁ ብሓይሊ ኣገደድዎም። ንሓያሎ ደቂ ዓዲ ድማ ብመግረፍቲ ተሳሃልዎም። ብ19 ሓምለ 1997 ፖሊስ ትግራይ ናብ ገዛ ሸሪፍ ብምእታው ንሓሙሽተ ሰባት ብእማንን ብባትርን ክቕጥቅጥዎም ምስ ጀመሩ፣ ተቐማጦ እታ ዓዲ ኣውያቶም ብምድርጓሕ ገለ ረዳኢ እንተረኸቡ ደወል ናይ ቤተ ክርስቲያን ክሳብ ምድዋል በጽሑ። ድሕሪ እዚ እቶም ፖሊስ ብዙሓት ደቂ ዓዲ ኣሲሮም ወሰዱ። ኣብ ልዕሊ ህዝቢ ዝፍጸም ግፍዕታት እናኸረረ ምስ ከደ፣ ህዝቢ ነቶም ፖሊስን ካልኦት ዕጡቓትን ትግራይ ኣበርቲዖም ክቃወሞምን ክብድህዎምን ጀመረ። ነዚ ምኽንያት ብምግባር ሰበ ስልጣን ትግራይ ተወሰኽቲ ወተሃደራት ኣብቲ ከባቢ ኣስፈሩ። ኣብ መንጎ እቶም ዕጡቓትን ህዝብን ወጥሪ እናዓረገ ይኸይድ ብምንባሩ ኸኣ፣ ምምሕዳር ዞባ ጋሽ ባርካ ብ23 ሓምለ 1997 ብህጹጽ ወከልቱ ናብ ምምሕዳር ክልል ትግራይ ብምልኣኽ ኣብ መቐለ ምስ ላዕለዎት ሓለፍቲ ናይቲ ክልል ኣኼባ ኣካየደ። ኣብቲ ኣኼባ ወከልቲ ትግራይ፣ ኤርትራውያን ኣብ መሬት ትግራይ ሰፊሮም ከይኣክል ኣብቲ ከባቢ ጸጥታ ከኽብሩ ንዝተመደቡ ፖሊስን ዕጡቓትን የሸግርዎምን የጥቅዕዎምን ከም ዘለዉ ገለጹ። ወከልቲ ዞባ ጋሽ ባርካ ብወገኖም፣ ህዝቢ ኣብ ልዕሊ ፖሊስ ትግራይ ዝፈጸሞ ዝኾነ መጥቃዕቲ ከም ዘየለ ብምግላጽ፣ በንጻሩ ፖሊስ ትግራይ ኣብ ልዕሊ ኤርትራውያን ዝፈጸሞ በደል ብኣስማትን ዕለታትን ኣሰንዮም ጭቡጥ ሓበሬታ ኣቕረቡ። ኣብ መወዳእታ ኸኣ ኣብዚ ስምምዕ መደምደምታ ተበጽሐ። ቀዳማይ፣ ክሳብ እቲ ዶባት ብክልቲኡ መንግስታት ብንጹር ዝሕንጸጽ፣ ምምሕዳር ናይቲ ከባቢ ከምቲ ብ1987 ማለት እዋን ሓርነታዊ ቃልሲ ዝነበሮ ክጸንሕ። ካልኣይ፣ ብዞባ ደረጃ ሸሞንተ ዝኣባላታ ሓዳስ ኮሚተ ቆይማ ቅልጡፍ ፍታሕ ንምምጻእ ን30 ሓምለ 1997 ኣብ ባድማ ክትራኸብ። እዚ ስምምዕ እዚ ተበጺሑ እንከሎ፣ ካብ 26 ክሳብ 27 ሓምለ 1997 ሰበ ስልጣን ትግራይ ኣብ ሰለስተ ኦራል መካይን ዝተጻዕኑ ዕጡቓት ብምምጻእ ኣብቲ ከባቢ ወተሃደራዊ መናውራታት ኣካይዱ። ነቶም ኤርትራውያን ክህድዱን ከርዕዱን ከኣ ኣብቲ ከባቢ ንዝቕመጡ ብዙሓት ተጋሩ ጠበናጁ ዓደልዎም። ነዚ ድሕሪ ምግባር፣ ካብ ገዛ ሸሪፍ 15 ስድራ ቤታት፣ ካብ ደንበጫ ድማ 30 ስድራ ቤታት ካብ ገዛእ ዓዶም ብምስጓግ፣ ዘራእቶም በናቒሶም ኣብ ገዛውቶም ዝጸንሐ ካልእ ንብረት ኣዕነውዎ። በዚ ድማ እቶም ስድራ ቤታት ምስቲ ዝነበረ ዝናብን ዛሕልን ኣብ በረኻ ኣብ ትሕቲ ግራብ ክሰፍሩ ተገደዱ። ጎኒ ጎኒ እዚ ግፍዕታት እዚ፣ ሰበ ስልጣን ትግራይ 14 ዝኣባላታ ናይ ጎስጓስ ኮሚተ ብምቋም፣ ኣብቲ ከባቢ ኣኼባታት ናይ ተጋሩ እናወደቡ፣ ኣንጻር ኤርትራን ኤርትራውያንን ዝቐንዐ ጽዑቕ ጎስጓስ የካይዱ ነበሩ። ኣባላት ናይዛ ኮሚተ ንተጋሩ ካብ ምጉስጓስ ሓሊፎም፣ ናብ ሽዱሽተ ኣብቲ ከባቢ ዝርከባ ዓድታት ኤርትራ፣ "እንታይ ምርጫኹም? ደም ዲኹም ትደልዩ? ሰላም?" ዝብል ናይ ታህዲድ መልእኽቲ ለኣኹ። ኣብ ልዕሊ ሓያሎ ኤርትራውያን፣ እንተላይ ኣንስትን ቆልዑን ድማ ማእሰርትን ናይ ገንዘብ መቕጻዕትን እናበየኑ ግፍዕታቶም ቀጸልዎ። እዚ ከምዚ ኢሉ እንከሎ፣ ብመሰረት ኣቐዲሙ ዝተታሕዘ ቆጸራ፣ ብ30፣ 31 ሓምለ 1997 ኣብ ባድማ ኣኼባ ናይታ ኮሚተ ተኻየደ። እቲ ኣኼባ ነቲ ብ23 ሓምለ 1997 ዝተበጽሐ ስምምዕ ምርኩስ ገይሩ ክካየድ እኳ እንተነበሮ፣ ወከልቲ ትግራይ፣ ኤርትራውያን ቅድሚ ዝኾነ ይኹን ዘተ፣ ነቲ ብ1987 ብትግራይ ዝተጠረረ ዶባት ክቕበሉ ኣለዎም ዝብል ገታር ቅድመ ኩነት ብምቕራብ እዮም ከፊቶሞ። ኣብ እዋን ሓርነታዊ ቃልሲ፣ ማለት ብ1987፣ ወያነ በይኑ ዝሰኣሎ ዶብ፣ ነቲ ፍሉጥ ኣህጉራዊ ዶብ ብምጥሓስ፣ ንብዙሕ ከባቢታት ኤርትራ ኣብ ትሕቲ ግዝኣት ትግራይ ዘእቱ እዩ ነይሩ። ወከልቲ ኤርትራ እቲ ዝቐረበ ቅድመ ኩነት፣ ነቲ ቅድሚኡ ኣብ ኣኼባ መቐለ ዝተበጽሐ ስምምዕ ዝጻረር ብምዃኑ፣ ቅቡል ከም ዘይኮነ ገለጹ። እቲ ኣኼባ ኸኣ ብዘይ ፍረ ተዓጽወ። ደድሕሪ እዚ ኣኼባ እዚ፣ ሓለፍቲ ምምሕዳር ክልል ትግራይ ተወሳኺ መሬት ናይ ምጥራርን ኤርትራውያን ናይ ምግፋዕን ተጻባኢ ተግባራቶም ብስፍሓት ብምቕጻል፣ ኣብ ገዛ ሸሪፍን ሓድሽ ዓድን ዝነበረ ኣባይቲ ብምፍራስ፣ ኣብ ሰሲሞን ዓድተኽላይን ዝነበረ ናይ ኤርትራውያን ሕርሻዊ ተራድኦ ሙሉእ ብሙሉእ ኣዕነውዎ። ኣብ ምዕራብ ኤርትራ ከምዚ ዝኣመሰለ ናይ ዓመጽ ተግባራትን ግፍዕታትን እናተፈጸመ እንከሎ፣ ብሸነኽ ደቡባዊ ምብራቕ ኤርትራ ኣብ ከባቢ ባዳ ካልእ ብወተሃደራዊ ሓይሊ ዝተሰነየ ግህሰት ልኡላውነት ተፈጸመ። ብ18 ሓምለ 1997፣ ክልተ ቦጦሎኒ ዝግመት ሰራዊት ወያነ ምስ መካይኑን ከበድቲ ኣጽዋሩን ናብ ሩባ ራጋለ ከባቢ ባዳ ተንቀሳቐሰ። ኣብቲ ከባቢ ዝነበረ ኣዛዚ ብርጌድ ሓይልታት ምክልኻል ኤርትራ ንምንታይ ዕላማ ከም ዝመጹ ምስ ሓተቶም፣ ብዛዕባ እጓጉሙ፣ ማለት ናይ ዓፈር ተቓወምቲ ሓበሬታ ከም ዝረኸቡን ንዕኦም ንምህዳን ከም ዝመጹን ገለጹሉ። ሓይልታት ምክልኻል ኤርትራ ድማ ክተሓባበርዎም ብምሕሳብ ናብቲ ቦታ ክኣትዉ ፈቐዱሎም። ሩባ ራጋለ ምስ ሰገሩ ግን፣ ኣብ ክንዲ ዘምጽኦም ዝገብሩ ኣብ ዓዲ ሙሩግ ዓስከሩ። ኣብኡ ከይተሓጽሩ እውን ንባዳን ባሎለን ንምቁጽጻር ተንቀሳቐሱ። በዚ ድማ ኣዘዝቲ ሓይልታት ምክልኻል ኤርትራ ብዛዕባ እቲ ኩነታት ንላዕለዋይ ኣካል ክውከሱ ግድነት ኮኖም። ካብ መንግስቲ ዝተዋህቦም መልሲ፣ ብዝተኻእለ መጠን ኣብ ግጭት ከይትኣትዉ ክጥንቀቑ፣ እቲ ጉዳይ ድማ ላዕለዎት ሓለፍቲ ክዘራረቡሉ ምዃኖም ዘመልክት ነበረ። ኣባላት ሓይልታት ምክልኻል በቲ ዝተዋህቦም ትእዛዝ መሰረት ስጉምቲ ካብ ምውሳድ ተቖጠቡ። በዚ ድማ ኣዘዝቲ ኣሃዱታት ሰራዊት ወያነ ንኣመሓዳሪ ዓዲ ሙሩግን መሳርሕቱን፣ ከምኡውን ኣብቲ ዓዲ ዝነበሩ መምሃራን ሰጒጎም ነቲ ቤት ትምህርቲ ናብ መዓስከሮም ቀየርዎ። ነቲ ምምሕዳር ከኣ ብናይ ባዕሎም ምምሕዳር ተክእዎ። ካብኡ ሓሊፎም እውን ነቶም ደቂ ዓዲ ኣብ ቦታ መሬት ኢትዮጵያ ምዃኑ ብምግላጽ ለቒቖም ክኸዱ ከጋፍዕዎም ጀመሩ። በዚ ኸኣ ሓያሎ ደቂ እቲ ዓዲ ኣባይቶም ገዲፎም ናብቲ ኣባላት ሓይልታት ምክልኻል ዝነበርዎ ከባቢ ክዕቆቡ ተገደዱ። በቲ ኩነታት ዝተገረሙ ኣመሓዳሪ ናይቲ ንኡስ ዞባን ኣዛዚ ብርጌድ ሓይልታት ምክልኻልን እንታይ እዩ ዝግበር ዘሎ ክብሉ ንሓለፍቲ ሰራዊት ወያነ ከዘራርብዎም እኳ እንተኸዱ ብዋርድያታት ተዓግቱ። ምስ ሓለፍቲ ክዘራረቡ ከም ዘይክእሉ፣ እቲ ቦታ ድማ ናይ ኢትዮጵያ ምዃኑ ተነግሮም። ኣብቲ ከባቢ ኣብ ልኡላዊ መሬት ኤርትራ ኣፍሪኬር ብዝተባህለ ኣሜሪካዊ ትካል ዝካየድ ዝነበረ ፕሮጀክት ህንጸት መእለዪ ውሕጅ ድማ በቲ ኩነታት ተሰናኸለ። ብተወሳኺ ትካል ኣፍሪኬር ኣብ ከባቢ ዓዲ ሙሩግ ካብ ዝርከብ ጥረ ነገራት ከይጥቀም ተኸልከለ። ስርዓት ወያነ ናብ ዓዲ ሙሩግ ሰራዊት ብምልኣኽ ዝፈጸሞ ዓመጽ ቅሉዕ ግህሰት ልኡላውነትን ናይ ወራር መልክዕን ስለ ዝነበሮ፣ መንግስቲ ኤርትራ ብ8 ነሓሰ 1997 ናብ ኣዲስ ኣበባ ልኡኽ ሰደደ። ልኡኻት መንግስቲ ኤርትራ ምስ መዛኖም ሓለፍቲ ተራኺቦም፣ ነቲ ብሰራዊት ኢትዮጵያ ዝተፈጸመ ተግባር ብትሪ ብምቅዋም፣ ሓይሊ ተጠቒምካ ኣብ ባይታ ዘይነበረ ኩነት ክትፈጥር ምፍታን ዘይቅቡልን ልዕሊ ኩሉ ድማ ምስ ሕውነታዊ ዝምድና ክልቲኤን ሃገራት ዘይከይድን ተግባር ምዃኑ፣ ክንዲ ዝኾነ መንግስቲ ኢትዮጵያ ዝወሰዶ ስጉምቲ ብቕልጡፍ ዳግመ ግምት ክገብረሉ ሓተቱ። እንተኾነ ብወገን ሰበ ስልጣን ወያነ ናይ ምርድዳእ ቅሩብነት ኣይነበረን። በዚ ድማ ፕሬዝደንት ኢሳያስ ኣፈወርቂ ብ16 ነሓሰ 1997 ናብ ቀዳማይ ሚኒስተር መለስ ዜናዊ ደብዳበ ብምጽሓፍ፣ እቲ ብሓይሊ ዝተፈጸመ ዓመጽ ብዝኾነ መንገዲ ምኽኑይ ከም ዘይኮነን ኣብ ዘየድሊ ምስሕሓብ ከየምርሕ ቅልጡፍ መእረምታ ክግበረሉን ሓተተ። ደብዳበ ፕሬዝደንት ኢሳያስ ከምዚ ይብል። ምስ ካልኦት ናይ ሎምን መጻእትን ዝምድናታትና፣ ማለት ጉዳይ ዶብ፣ ብዙሕ ኣቓልቦ ጌርናሉ ዝጸናሕና ኣይኮነን። ንሓዋሩ እውን ኣከራኽርነቱ ዘሻቕል እዩ ኣይብልን። እዚ ኣብ ቦትኡ እናሃለወ ግን፣ ሓሓሊፎም ኣብ ነንበይኑ እዋናት ብዝተፈላለየ ቀለልቲ ምኽንያታት ምስሕሓባት ክረኣዩ ጸኒሖም እዮም። ብዓቕሞም ከኣ ኣብ ከከባቢኦም ብዝርከቡ ሓለፍቲ ብሕውነታዊ መንገዲ ንምርግግኦምን ንምፍትሖምን ክፍተን ጸኒሑ። ኣብዚ መወዳእታ እዋን ኣብ ዓዲ ሙሩግ ብሰራዊትኩም ብሓይሊ ዝተወስደ ስጉምቲ ግን ናይ ብሓቂ ዘጉሂ እዩ። እቲ ጉዳይ ክሳብ ብወተሃደራዊ ሓይሊ ስጉምቲ ምውሳድ ዘብጽሕ ምኽንያት ኣይነበሮን። ክሳብ ክንድዚ ኣቓልቦ ዝሓትት ኣገዳሲ ጉዳይ እንተነይሩ እውን ብሕውነታዊ መንገዲ ብምርድዳእ ንምፍትሑ እምበይ ምሸገረን። ብሱሩ ሕንጻጻት ዶባት ምስኣል ዘድሊ እንተኾይኑ እውን ብዝሓሸ ኣገባብ ሃዲእካ ክፍታሕ ዝከኣል እዩ። እቲ ተወሲዱ ዘሎ ስጉምቲ ምኽኑይ ናብ ዘይኮነ ምስሕሓብ ከየምርሕ ምግትኡ ኣገዳሲ ኮይኑ ስለ ዝረኣየኒ ባዕልኻ ዓቃል ስጉምቲ ክትወስደሉ እላቦ። ቀዳማይ ሚኒስተር መለስ ዜናዊ ኣብተን ዝቕጽላ መዓልትታት ንፕሬዝደንት ኢሳያስ ዝሰደዶ መልሲ፣ ነቲ ኣብ ደብዳበ ፕሬዝደንት ኢሳያስ ዝተላዕለ ቀንድን ህጹጽን ጉዳይ ጎስዩ፣ ዝበዝሕ ብዛዕባ መስርሕ ምውጻእ ሓድሽ ባጤራ ኤርትራን ምቕያር ባጤራ ኢትዮጵያን ዝምልከት ነበረ። እቲ ደብዳበ መልሲ ናይቲ ፕሬዝደንት ኢሳያስ ዘልዓሎ ኣብ ባይታ ዝተፈጥረ ኣተሓሳሳቢ ኩነታት ዘይኮነ፣ ዝበዝሕ ክፋሉ ብዛዕባ ካልእ ጉዳያት ምንባሩ፣ ቀዳማይ ሚኒስተር መለስ ብዛዕባኡ ክዛረብ ድሌት ከም ዘይነበሮ ብግልጺ እዩ ዘመልክት። ኣብ መእተዊ ናይቲ ደብዳበ ግን፣ እቲ ሰራዊት ወያነ ኣትይዎ ዝተባህለ መሬት ዘየከራኽር ግዝኣት ናይ ኢትዮጵያ ከም ዝኾነ በዚ ዝስዕብ ቃላት ኣተንቢሁ ሓሊፍዎ። ኣብ ከባቢ ዶባት ዘሎ ኩነታት ጽቡቕ ከም ዘይኮነ ኣነ እውን ሰሚዐዮ ነይረ። በዓል የማነ መጺኦም እንከለዉ ምስ በዓል ተወልደ ከም ዝተዘራረቡሉ እውን ፈሊጠ ነይረ። እዚ ናይ ባዳ ጸገም ክፍጠር ይኽእል እዩ ዝብል ግምት ኣይነበረናን። እቶም ብጾትና ሒዞሞ ዘለዉ ቦታ ቅድሚ ሎሚ ዘካትዕ ቦታ ስለ ዘይነበረ፣ ኣብቲ ዘሰሓሕብ ቦታታት ጥራሕ ኣቐዲምካ ምርድዳእ ከም ዘድሊ ስለ ዝተራእየና እዩ። ክልቲኦም መራሕቲ ደብዳበታት ምስ ተላእኹ እውን እንተኾነ፣ ኣብ ልዕሊ ህዝቢ ዝፍጸም ዝነበረ ግፍዕን በደላትን ኣየቋረጸን። ብፍላይ ኣብ ዓድታት ከባቢ ባድማ እቲ ግፍዕን ምክልባትን ብስፍሓት ቀጸለ። በዚ ድማ መራሕቲ ወያነ ነቲ ተግባር ብኣፍልጦ ላዕለዋይ ኣካል ብመደብ ደይ መደይ ኢሎም ይፍጽምዎ ምንባሮም እናጎልሐ ኸደ። እቲ ኩነታት ናብ ሕማቕ ኣብ ዘምርሓሉ ዝነበረ እዋን፣ ማለት ብ20 ነሓሰ 1997፣ ካብ ፕሬዝደንት ኢሳያስ ኣፈወርቂ ናብ ኩሎም ኣካላት ዞባዊ ምምሕዳራት፣ ኣካላት ህዝባዊ ግንባር ንዲሞክራስን ፍትሕን ሓይልታት ምክልኻልን ብቁጽሪ መዝገብ MR/828/97፣ ኣብዚ ቀረባ እዋን ኣብ ዶባትና ምስ ኢትዮጵያ ዝተራእዩ ምዕባለታትን ዘለና ኣረኣእያን ኣተሓሕዛን እቲ ጉዳይ ብዝብል ኣርእስቲ ዝተጻሕፈ ሓደ ዘዋሪ መልእኽቲ፣ መንግስቲ ኤርትራ ኣብቲ ጉዳይ ዝነበሮ ኣመለኻኽታን ኣተሓሕዛን ኣነጺሩ ዘርኢ እዩ። እቲ መልእኽቲ ከምዚ ይብል። ኣብ ነንበይኖም እዋናትን ቦታታትን ብዝተፈላለዩ ምኽንያታት ምስሕሓባት ክረኣዩ ከም ዝጸንሑ ኩሉ ዝፈልጦ እዩ። ነዞም ተርእዮታት እዚኣቶም ካብ ዓቕሞም ንላዕሊ ስለ ዘይተሻቐልናሎም፣ በብዝመጽዎ ኣብ ከከባቢኡ ብዝርከቡ ኣካላትናን ካልኦት ዝጠዓሙ መንገድታትን ክንፈትሖም ወይ ከነረጋግኦም ክንፍትን ጸኒሕና ኢና። ኣብዘን ዝሓለፋ ሽዱሽተ ዓመታት ክምዕብል ዝጸንሐ ዝምድናታትናን ንመጻኢ ክምዕብል እንደልዮ ስትራቴጂያዊ ዝምድናታትን ኣብ ግምት ብምእታው፣ ንናይ ዶባት ሕቶ ብሱሩን ነቶም ክቀላቐሉ ዝጸንሑ ምስሕሓባትን ከም ዓበይቲ ሽግራት ተሻቒልናሎምን ኣርሂብናሎምን ኣይጸናሕናን። እቲ ዶባትን ልክዕ ሕንጻጹን ኣበይ ምዃኑ ተረዳዲእና ብሕውነታዊ መንገዲ ወይ ከኣ ብኣህጉራዊ ኣገባባትን ሕግታትን ክንጸር ስለ ዝኽእል፣ መን ስድሪ ሓሊፉ መን ደረት ተደፊኡ ምንም ዘጨንቕ ጉዳይ ኣይኮነን። ከምቲ ናይ ካልኦት መሰል ክሕሎ ዝግባእ፣ መሰልና ክሕደገና ወይ መሰል ካልኦት ክንምንጥል ኣይንደልን። ዝኾነ ምስሕሓብ ኣከራኻሪ ዝበሃልን ጉዳይ ብምርድዳእን ብሰለማውን ሕውነታውን ሕጋውን መንገዲ ጥራይ ከም ዝፍታሕ ስለ እንፈልጥ፣ ናይ ዶባት ጉዳያት ብግጭት ወይ ብወተሃደራዊ ሓይሊ ክፍታሕ ከም ዘይክእል ኣረጋጊጽና ንግንዘቦ እዩ። ሓቂ ዘለዎ ሓይሊ ከይተጠቕመ ናቱ ብፍትሒ ክረክብ ስለ ዝኽእል። መንግስቲ ኢትዮጵያን ሰበ ስልጣኑን እቲ መሬት መሬትና እዩ ኢሎም ዝኣምኑ እንተ ደኣ ኮይኖም፣ ንመጎትኦም ከረጋግጹሉን ናቶም ዝብልዎ ክረኽቡሉን ዝኽእሉ ደረት ዘይብሉ ሰለማውን ሕጋውን ምርጫታት ነይርዎምን ኣለዎምን። እቲ ዝወሰድዎ ወተሃደራዊ ስጉምቲ ከኣ ኣብ ትሕቲ ዝኾነ ኩነታት ኣይቅቡልን እዩ። ኣብ ትሕቲ ከምዚ ዝኣመሰለ ፈታኒ ኩነታት፣ ነቲ ጉዳይ ብህድኣትን ብወድዓውነትን ክንርእዮ፣ ክሳዕ መወዳእታ ኩሉ እቲ ዝከኣል ሕውነታውን ሰላማውን መንገድታት ተኸቲልና ክንሰርሕ ግቡእ እዩ። ነዚ ምኽንያት ብምግባር፣ ኣብ ውሽጢ ህዝቢ ዘይምኽኑይ ሃሳይን መቀሓሓርን ጎስጓሳት ከነካይድ፣ ነቲ ጉዳይ ብትዕግስቲ ክንቆጻጸሮ እናኸኣልና፣ ክጸይቕ ንዝደለየ ምስምስ ፈትፊትና ከነቕርብ ረብሓን ድሌትን የብልናን። እቲ ጉዳይ ካብ ዓቕሙ ንላዕሊ ከይጋነን ምእንቲ፣ ብዝተኻእለ መጠን ብሕውነታዊ መንገዲ ክንፈትሖ ክንፍትን ኢና። እዚ ፍረ እንተዘይሃበ ግን፣ ብሕጋዊ መንገዲ ኣህጉራዊ ዶባትና ዝሰኣለሉን ዝስነደሉን መንገዲ ከም ናይ መወዳእታ ኣማራጺ ክንርእዮ ኢና። ኣብ ውሽጢ ከምዚ ዝበለ መረዳእታ፣ ኩላተን ኣካላት ምምሕዳርን ኣካላት ህግደፍን ኣብ ከባቢ እቲ ምስሕሓብ ዘለዎ ቦታታት ንዝነብሩ ዜጋታትና ብዛዕባ እቲ ጉዳይ ሰፊሕ ኣጠማምታ ምእንቲ ክህልዎም ከረድኣ፣ ነቶም ዝተገፍዑ ዜጋታት ግቡእ ሓገዝ ክገብራ፣ ኣባላት ሰራዊትን ጸጥታን እውን እቲ ጉዳይ ቀሊልን ዘየስግእን ምዃኑ ተገንዚቦም ነቲ ኩነታት ክከታተልዎ፣ ዝምልከቶም ሓለፍቲ በቲ ዝጥዕሞም ኣገባብ ሓበሬታን መልእኽትን ከመሓላልፉ እዋናዊ እዩ። ከምቲ ኣቐዲሙ ዝተገልጸ፣ እቲ ጉዳይ ናብ ሓደገኛ ኣንፈት የምርሕ ስለ ዝነበረ፣ ብ25 ነሓሰ 1997 ፕሬዝደንት ኢሳያስ እንደገና ናብ ቀዳማይ ሚኒስተር መለስ ዜናዊ ደብዳበ ለኣኸ። ፕሬዝደንት ኢሳያስ ንኩነታት ዓዲ ምሩግን ከባቢ ባድማን ብዝምልከት ኣብ ደብዳቤኡ ከምዚ በለ፣ እቲ ኣብ ዓዲ ምሩግ ዝተወስደ ስጉምቲ ኣብ ዘየከራኽር ቦታታት ዘይኮነ፣ ናትና ኣካላት ኣብ ዝነበርዎ ከባቢ ኣባላትና ብምስጓግን ዝጸንሐ ምምሕዳር ብምፍራስን እዩ ተወሲዱ። ንእጉጉሙ ብዝምልከት እውን፣ ቅድሚ እቲ ስጉምቲ ምውሳዱ፣ ንናትና ኣባላት ሓይልታት ምክልኻል ብናትኩም ከም ዝተሓበረን ናትና ክተሓጋገዙ ይቀራረቡ ኣብ ዝነበሩሉ እዩ እቲ ስጉምቲ ተወሲዱ። ኣብ ከባቢ ባድመ እውን ተመሳሳሊ ስጉምቲ ተወሲዱ ኣሎ። ከምቲ ዝሓበርኩኻ፣ ናይ ከምዚ ዝኣመሰለ ስጉምትታት ኣድላይነት ምኽኑይ ኣይመስለንን። ብኣጋ ንምቁጽጻሩን ንሓዋሩ ንምእላዩን ምእንቲ ክጥዕም ከኣ፣ ብወገንና ወዲ ኤፍሬም፣ የማነን ወዲ ካሳን ነቲ ጉዳይ ክከታተልዎ ሓሲብና ስለ ዘለና፣ ብወገንኩም እውን ብተመሳሳሊ መንገዲ ወይ ይሓይሽ እዩ ብዝበልካዮ ካልእ ኣገባብ ሰባት መዚዝካ ቀልጢፎም ተራኺቦም ነቲ ጉዳይ እንተሓዝዎ ዝሓሸ እዩ ዝብል ርእይቶ ኣለኒ እሞ ሓሳብካ ኣካፍለኒ። ፕሬዝደንት ኢሳያስ ብዘቕረቦ ሓሳብ መሰረት፣ እቲ ጸገም ናብ ዘየድሊ ኣንፈት ከይዓረገ ፍታሕ ምእንቲ ክርከበሉ፣ ብደረጃ ክልቲኡ መንግስታት ሓደ ላዕለዋይ ኮሚተ ከም ዝቐውም ተገብረ። ብወገን መንግስቲ ኤርትራ፣ ጀነራል ስብሓት ኤፍሬም፣ የማነ ገብረኣብን ብርጋደር ጀነራል ኣብርሃ ካሳን ክምዘዙ እንከለዉ፣ ብወገን መንግስቲ ኢትዮጵያ ድማ ተወልደ ወልደማርያም፣ ሜጀር ጀነራል ጻድቃን ገብረትንሳኤን ክንፈ ገብረመድህንን ተመዙ። እዚ ከምዚ ኢሉ እንከሎ፣ ኣብ ጥቅምቲ 1997 ናይ ኢትዮጵያ በዓል ስልጣን ካርታ ንክልል ትግራይ ዘርኢ ብጀርመናዊ ትካል GTZ ዝተዳለወ፣ ነቲ መንጎ ኤርትራን ኢትዮጵያን ዘሎ ፍሉጥ ኣህጉራዊ ዶብ ብምጥሓስ፣ ንብዙሕ ከባቢታት ልኡላዊ ግዝኣት ኤርትራ ኣብ ክልል ትግራይ ዘእተወ ወግዓዊ ካርታ ዘርግሐ። እዚ ካርታ እዚ ነቲ ንሩባ ተከዘ ምስ ሩባ መረብ ዘራኽብ፣ ኣብ ኩሉ ካርታታት ንጹር ዝኾነ ትኽ ዝበለ መስመር ናብ ውሽጢ መሬት ኤርትራ ቀኒኑ ከም ዝኣቱ ዝገበረ፣ ኣብ ካልእ ከባቢታት ዶብ እውን ብዙሕ ግማዓት ልኡላዊ መሬት ኤርትራ ናብ ውሽጢ ካርታ ክልል ትግራይ ዝጸንበረ እዩ። እቲ ብጻውዒት ፕሬዚደንት ኢሳያስ ካብ ክልቲኡ መንግስታት ዝቖመ ላዕለዋይ ኮሚተ፣ ጉዳይ ዶብ ብሰላማውን ሕጋውን መንገዲ ዝፍትሓሉ ቅጥዕን መስርሕን ንምውሳን ቀዳማይ ርክቡ ኣብ ኣስመራ ዘካየደ ድሕሪ ሰለስተ ወርሒ ናይቲ ጻውዒት፣ ማለት ብ13 ሕዳር 1997 እዩ። ናይቲ ርክብ ዛዕባ ትርጉም ዶባትን ምሕንጻጽን፣ ከምኡውን ነዚ ዘድሊ ኣልያ ወይ ሜካኒዝም ምንጻር ዝብል እዩ ነይሩ። ዋላ እኳ ባህሪ ናይቲ ጉዳይ እናገደደ ዝኸይድ ዝነበረ ወጥርን ቅልጡፍ ርክባት ናይዛ ኮሚተ እዚኣ ዝጠልብ እንተነበረ፣ ብምኽንያት እቲ ሰበ ስልጣን ወያነ ቆጸራ ንምስግጋር ዘቕርብዎ ዝነበሩ ተደጋጋሚ ልኡም ይቕሬታታት፣ ካልኣይ ኣኼባ ናይዛ ኮሚተ እዚኣ ተናዊሑ ብ6 7 ግንቦት 1998 እዩ ተኻይዱ። ኣብ መንጎ እዚ ዝተጠቕሰ ግዜ፣ ኣብ ጥሪ 1998 ወተሃደራት ወያነ ኣብ መስመር ዓሰብ ቡሬ ካብቲ ዶብ ኤርትራን ኢትዮጵያን ዝኾነ 71 ኪሎ ሜተር ናብ 57 ኪሎ ሜተር ንምንቅስቓስ ክህቅኑ እንከለዉ፣ ኣብ ለካቲት 1998 ከኣ ልክዕ ከም ናይ ዓዲ ሙሩግ ብዝመሳሰል ኣገባብ ኣብ ዞባ ደቡባዊ ቀይሕ ባሕሪ ኣብ ከባቢ ቡሬ ናብ እትርከብ ሲሬሩ ብምእታው ኣብኡ ዝጸንሐ ምምሕዳር ኤርትራ ኣፍሪሶም ኣብ መስርሕ ዝነበረ ናይ ማይ ፕሮጀክት ከም ዝቋረጽ ብምግባር ነቲ ፕሮጀክት ተባሂሉ ዝመጸ ጽዕነት መኪና ሙሉእ ሰሜንቶ ሃገርዎ። ነቶም ደቂ ዓዲ ኣኪቦም ድማ እቲ ቦታ ናይ ኢትዮጵያ ምዃኑ ገለጹሎም። ዝኸበርኩምን ዝኸበርክንን ተኸታተልቲ መደባትና፣ መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብዝብል ዝተዳለወ ሓምሻይ ክፋል ኣብዚ ይዛዘም። ሻዱሻይ ክፋል ኣብ ናይ ምሸት ትሕዝቶና ተኸታተሉ። ሰላም። ምልእቲ ስመየ።